ሰላም ጥዕና ይሃበልና ዝኸበርኩምን ዝኸበርክንን ናፍቀርቲ ስፖርት ኣብ ናይ ሎሚ ሶሉስ 30 ናሓሰ 2022 ሶሙናዊ ናይ ስፖርት መደብና ድሃይ ኤርትራውያን ተቐዳደምቲ ብሽክለታ ኣብ ዝተፈላለዩ ውድድራት ዓለምን ምስ ኤርትራዊ ሽወደናዊ ኣሌክሳንደር ኢሳቅ ዘላለ ትሕሶን ሒዝናልኩም ቀሪብና ኣለና። ንኽትከታተሉና ብኽብሪ ንዕድመኩም። ኣባል ቤልጅማዊት ወርልድ ቱር ቲም ኢንተርማርሼ ዋንቲ ጎበርት ማቴሪዮ ኤርትራዊ ቢንያም ግርማይ ብቕድሚ ትማል ሰንበት ኣብ ፈረንሳብ ዝተሰላሰለ መበል 86 ውድድር ክላሲክ ቦታኝ ሻድሻይ ተርታ ተሰሪዑ ንውድድሩ ምስ ቀዳሞት 10 ብሉጻት ተጻወትቲ ፈጺምዎ። ነዚ 254.8 ኪሎ ሜትር ርሕቀት ዝነበሮ ነዊሕን ኣድካምን ጉዕዞ ኣብ መሳልል ቅድድም ብሽክለታ ዓለም ኣብ ካልኣይ ደረጃ ተሰሪዑ ዝርከብ ቤልጅማዊ ተቐዳዳማይ ነዘርላንዳዊት ወርልድ ቱር ቲም ጃምቦ ቪስማ ፎት ቫን ኤርት ንመቐዳድምቱ ብሽኳ ብምስዓር ተዓዊትሉ። ቢንያም ኣብ መወዳእታ ኣብ ዝተገብረ ውድድር ሽኳ ምቹእ ቦታ ክሕዝ እንተዝኽእል ነይሩ ካብዚ ዝረኸቦ ዝሓሸ ውፅኢት ከመዝግብ ምኽኣለ ነይሩ። እዚ ወዲ 22 ዓመት ተቐዳዳማይ ብሰንበት ዝሓዞ ተርታ ናይ ዝንዛዝሞ ዘለና ወርሒ ናሓሰ ዝበለጸ ተረጂኡ እዩ። ካብ 18 ክሳብ 28 ናሓሰ ኣብ ፈረንሳ ክካየድ ዝቐነየ መበል 58 ውድድር ቱር ደ ላቨኒር ብዓወት ኣባል ሃገራዊት ጋንታ ቤልጅየም ትሕቲ 23 ዓመት ቺያን ዩት ደ ብሮይስክ ተዛዚሙ። ዩት ደ ብሮይስክ ነዚ ኣብ 10 መዓልታት 137 ኪሎ ሜትር ዝሸፈነ ዙር ብ26 ሰዓታት 50 ደቂቕን 12 ካልኢታትን ዓሚምዎ። ብምኩራ ስልጣኒ ሙሴ ኣስሄል ተመሪሓ ንተቐዳደምቲ መሓሪት ወልደ ሚልክያስ ቅዱስ ንያት ርእሶም ሴላ ወልደ ሚካኤል ኤፍሬም ገብሪ ህይወትን ናሆም ዘርአይን ሓቂፋ ኣብ ቱር ደ ላቨኒር ዝቐረበት እንኮ ኣፍሪቃዊት ጋንታ ዝኾነት ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ሒዛቶም ካብ ዝቐረበት 6 ተቐዳደምቲ ቶም 5 ብዝተፈላለየ ምኽንያት ካብቲ ውድድር ስለ ዝተኣልዩ ሓደ ተቐዳዳማይ ጥራይ ሒዛ ወዲኣ። ኣብ ሓፈሻዊ ውድድር ግዜ መበል 67 ተርታ ዝሓዘ ኣባል ኣፍሪቃዊት ኮንቲነንታል ክለብ ፕሮታች መሓሪት ወልደ እቲ እንኮ ንቕድድሙ ብዓወት ዝፈጸመ ተቐዳዳማይ እዩ። ንያት ርእሶም ኣብ ሳልሳይ መድረኽ ውድድር ምቁራፁ ሴላ ወልደ ሚካኤል ኣብ ሳልሳይ መድረኽ ካብ ደረት መዛዘሚ ግዜ ብምድንጓዩ ኤፍሬም ገብሪ ህይወት ኣብ ሻድሻይ መድረኽ ውድድር ብምቁራፁ ናሆም ዘርአይ ኣብ ሻብዓይ መድረኽ ብምውዳቑ ሚልክያስ ቅዱስ ኣብ ሻምናይ መድረኽ ካብ ደረት መዛዘሚ ግዜ ብምድንጓዩ ክሳብ መፈጸምቲ ዕለት ኣይቀጸሉን። ብሓፈሻ ነዚ ውድድር ካብ ዝጀመርዎ 162 ተቐዳደምቲ ልዕሊ ፍርቂ ኣብ መንጎ ክገድፍዎም ከለዉ 75 ተቐዳደምቲ ከዓ ነዚ ተመደበሎም ርሕቀት ብግቡእ ዓሚሞሞ። ሃገራዊት ጋንታ ኤርትራ ትሕቲ 23 ዓመት ኣብ ቱር ደ ላቨኒር ዘሰለፈቶም ተቐዳደምቲ እቶም ዝበዝሑ ኣብ ኣህጉራዊ ውድድራት ብዙሕ ተመክሮ ዘይብሎም ውልዶ ተቐዳደምቲ እዮም። ካብዚ ብናህሪ ጀሚሩ ብናህሪ ክውድእ ዝቐነየ ሓያል ውድድር ድማ ዘይነዓቕ ትምህርትን ተመክሮን ቀሲሞም ክኾኑ ተስፋ ይግበር። እዞም ተቐዳደምትን ካልኦት ኣሕዋቶምን ካብዚ በፂሖሞ ዘለዉ ደረጃ ብቕዓት ንኽዓብዩ ኣብ ዝቕፅል ተመጣጠርቲ ኮይኖም ንኽወፁን ብኻልኦት ዓበይቲ ጋንታታት ተጠሚቶም ድማ ኣብ ዝበረኸ ጽፍሒ ቅድድም ብሽክለታ ዓለም ምእንቲ ክበፅሑ ሃገራዊ ፌደሬሽን ቅድድም ብሽክለታ ኤርትራ ምስ መሻረኽቱ ኣብ ዝተፈላለየ ኣህጉራዊ ውድድራት ዝሳተፍሉ መንገድታትን ዕድላትን ከናድየሎምን ከጣጥሓሎምን ይግባእ። ዞባውያን ፌደሬሽናት እውን ብወገነን ብቕዓት ተጻወተን ምእንቲ ክዕቅባን ክዕብያን ብቐጻልነት ቅድድማት ክሰርዓ ኣለወን። ኤርትራዊ ተቐዳዳማይ ኣሜሪካዊት ወርልድ ቱር ቲም ትሬግ ሰጋፍሬዶ ኣማኑኤል ገብረ እግዚኣብሔር ካብ 24 ክሳብ 28 ናሓሰ ኣብ ጀርመን ኣብ ዝተገብረ መበል 37 ውድድር ዶችላንድ ቱር ክቀዳደም ቀኒዩ። ኣብዚ ኣብ 4 መዓልታት 710.5 ኪሎ ሜትር ዝሸፈነ ውድድር ዶችላንድ እንግሊዛዊ ተቐዳዳማይ ወርልድ ቱር ቲም ኢኒዮስ ግሬናዲርስ ኣዳም ያተስ ብ16 ሰዓታት 54 ደቂቕን 56 ካልኢታትን ቀዳማይ ተዓዋቲ ክኸውን እንከሎ ኣማኑኤል ገብረ እግዚኣብሔር ከዓ መበል 96 ተርታ ተሰሪዑ። ብኻል ወገን ተቐዳዳማይ ኢጣልያዊት ኮንቲነንታል ቲም
ባርዲያኒ CSF ፋይዜን ኤርትራዊ ሄኖክ ሙሉብርሃን ብ18 ነሓሰ ኣብ ሳልሳይ መድረኽ መበል 55 ውድድር ቱር ዱ ሊሙዚን ኑቬል አኪቴን ወዲቑ ኣብ ዝተፈላለየ ክፋል ናይ ኣካላቱ ተላሕፂፁ ካብ ብሽክለታ ወሪዱ ድሕሪ ምቕናዩ ብቕድሚ ትማል ሰንበት ሓዊዩ ልምምዱ ጀሚሩ ኣብ መወዳእታ ናይ ዝዛዘምናዮ ሰሙን ኣብ ኩዕሶ ቀንዲ ኣዘራራቢ ኮይኑ ዝቐነየ ዛዕባ ምስግጋር ኣሌክሳንደር ኢሳቅ ካብ ስጳኛዊት ክለብ ሪያል ሶዴዳድ ናብ እንግሊዛዊት ክለብ ፕሪምየር ሊግ እዩ ኣሌክሳንደር ኢሳቅ ግን መን እዩ ምስ ኣሌክስ ዘላለ ትሕሶ ስዒቡ ይቐርብ ኣሌክሳንደር ኢሳቅ ብ21 መስከረም 1999 ካብ ኤርትራውያን ወለዲ ኣብ ምሕዳር ሶልና ኣብ ማእከል ርእሰ ከተማ ሽወደን ዝኾነት ስቶክሆልም ተወልደ ገና ወዲ 6 ዓመት እንከሎ ድማ ምስታ 12 ግዜ ሻምፒዮን ሽወደን ዝኾነት ክለብ ኣልማና ኢድሮትስ ክሉብን ወይ ከዓ ብሓፂር AIK ተባሂላ ትፅዋዕ ጋንታ ኩዕሶ እግሪ ሄይሉ ፈለመ ክሳብ 2015 ከም ኣማተር ድሕሪ ምንጣፉ ድማ ብ28 ለካቲት 2016 ኣብ መበል 16 ዓመቱ ፕሮፌሽናል ተፃዋታይ ኮይኑ ምዛ ጋንታ ንመጀመርያ ግዜ ተሰለፈ ኣብቲ ኣብ ውድድር ዋንጫ ሽወደን ኣንጻር ናይ 4ይ ዲቪዥን ክለብ ቴንሆልትስ ዝተኻየደ ቦኽሪ ስታፊኡ ዝኾነ ግጥም ከዓ ኣብ መበል 75 ደቓይቕ ተቐይሩ ናብ ሜዳ ብምእታው ጋንትኡ 6-0 ንኽትዕወት ሓንቲ ጎል ኣበርከተ ብምቕጻል ብ7 ሚያዝያ 2016 ኣሰልጣኒታ ክለብ ኣንድሪያስ ኣልም ንኣሌክሳንደር ኣብቲ ብኦል ስለቨንስካን ዝፍለጥ ናይ ሽወደን ላዕለዋይ ሊግ ኣንጻር ክለብ ኡስተርሱንድ ኣብ ዝነበረ ግጥም ካብ መጀመርያ ንሜዳ ሒዝዎ ወረደ ኣብዚ AIK 2-0 ዝተዓወተትሉ ፀወታ ንኻልእቲ ጎልታ ጋንታ ዘቑፀረ ኣሌክሳንደር ኣብ መበል 16 ዓመትን 199 መዓልታትን ዕድሚኡ ኣብ ታሪክ ኦል ስለቨንስካን ሽወደን እቲ ብዕድመ ዝነኣሰ ኣመዝጋቢ ሸቶ ተባሂሉ ንስሙ ብፍሉይ ኣብ መዝገብ ታሪክ ኣስፈረ ነቲ ዓመት ቀዋሚ ተሰላፊ ክለብ AIK ኮይኑ ዝሕለፉ ኣሌክሳንደር ብሓፈሻ ማልያታ ጋንታ ለቢሱ ኣብ ዘሰላሰሎ 29 ግጥማት 13 ግዜ ኩዕሶን ሰኪዕትን ኣራኸበ ኣቐዲሙ ምስ ሃገራውያን ጋንታታት ትሕቲ 16 ዓመት ከምኡውን 21 ዓመት ሽወደን ዝተፃወተ ኣሌክሳንደር ኣብ ወርሒ ጥሪ ናይ 2017 ካብታ ዓባይ ሃገራዊት ጋንታ ሽወደን ፃውዒት ተቐበለ ብ8 ጥሪ ኣንጻር ኣይቮሪ ኮስት ዝተገብረ ምሕዝነታዊ ፀወታ ድማ ኣብ መበል 30 ደቓይቕ ተቐይሩ ብምእታው ብኽሪ ግጥሙ ካየደ ነዚ ፀወታ እዚ ኣብ መበል 17 ዓመትን 109 መዓልታትን ዕድሚኡ ዘሰላሰለ ዘኔክስ ዝላታን ኢብራሂሞቪች ብዝብል ቅፅል ስም ዝፍለጥ ኣሌክሳንደር ብዕድመ ዝነኣሰ ማልያ ሃገራዊት ጋንታ ሽወደን ዝለበሰ ተፃዋታይ ብምዃን ኣብዛ ዕለት ፍሉይ ክብረ ወሰን ሓዘ እዚ ክብረ ወሰን እዚ ብ29 ግንቦት 1919 ኣብ መበል 17 ዓመትን 334 መዓልታትን ዕድሚኡ ንሽወደን ወኪሉ ብዝተፃወተ ዮናስ ሩዶልፍ ኤሪክሰን ዝተባሃለ ተፃዋታዩ ን97 ዓመታት ዝኣክል ግዜ ተታሒዙ ዝነበረ ቁመቱ 1.92 ሜትር ዝኾነ ኣሌክሳንደር 4 መዓልታት ፀኒሑ ኣንጻር ስሎቫክያ ብዝተገብረ ፀወታ ካብ መጀመርያ ብምስላፍ ኣብ መበል 19 ደቓይቕ ቀዳመይት ሸቶኡ ፀሓፈ ሕጂ እውን ኣብ መበል 17 ዓመትን 113 መዓልታትን ዕድሚኡ ን105 ዓመታት ዝፀንሐ ካልእ ክብረ ወሰን ብምስባር ልዳት መጋጥምቱ ዝደፈረ ብዕድመ ዝነኣሰ ኣባል ሃገራዊት ጋንታ ሽወደን ዝብል ተወሳኺ ክብሪ ሓዘ ብ23 ጥሪ 2017 ሕጂ ኣሰልጣኒ ክለብ ቸልሲ ዘሎ ኣብቲ እዋን ድማ ኣሰልጣኒ ጀርመናዊት ክለብ ቦሩሲያ ዶርትሙንድ ዝነበረ ቶማስ ቱኸል ኣብ ልዕሊ ኣሌክሳንደር ተገዳስነት ምስ ሕደረ እቲ ተፃዋታይ ንፃውዒት ናይታ ክትውንኖ ምዃና ከም ትሑዝ ወሲዳቶ ዝነበረት ሪያል ማድሪድ ነፂጉ ናብ ጀርመን ኣቕንዐ ንፈተነ ሪያል ማድሪድን ካልኦት ዓበይቲ ጋንታታትን ዘበርዓነ ቱኸል 9 ሚልዮን ዩሮ ከፊሉ ንኣሌክሳንደር ኢሳቅ ኣብ ኢዱ ዘእተዎ እዚ ዋጋ እዚ ከዓ ንሓደ ኣብ ኦል ስቨንስካን ዝነጥፍ ተፃዋታይ ንምዕዳግ ዝተኸፍለ ዝኸበረ ዋጋ እዩ ኣያክስ ኣምስተርዳም ኣብ 2001 ንዝላታን ኢብራሂሞቪች ካብ ክለብ ማልሞ ክትገዝኦ እንከላ 7.8 ሚልዮን ዩሮ ከፊላትሉ ነይራ ቱኸል ንኣሌክስ ብክንደይ ክርፍስ ረኺብዎ ከብቅዕ
ኣብቲ ተሪፉ ዝነበረ ዓመት ስፖርት ክጥቀመሉ ይተራእየን። ኣብ ውድቕካ ምሕላፍ ሓንሳብ ኣብ ሪጅናል ሊጋ ቬስ ድማ ብተወሳኺ ሓንሳብ ጥራይ ኣሰለፎ። ኣብ ዝቕፅለ ዓመተ ስፖርት ቱኸል ናብ ፓሪስ ሳን ዠርማ ኣብ ዘምርሓሉ ንዑ ዝሰክኡ ፒተር ቦዝን ፔተር ስቶገርን እኹል ታሪፍ ውሽጣዊ ፀገም ጋንታ ስለ ዝነበሮም ንንኡስ ተፃዋታይ ኣሌክሳንደር ከሰልፍሉ ዝኽእሉ ርሒብ ኣጋጣሚ ነበሮምን። ስለ ዝኾነ ከዓ እቲ ንኽደምቕ ልዑል ትፅቢት ተገይሩሉ ዝነበረ ተፃዋታይ ኣብ 5 ግጥማት ቡንደስሊጋ ኣብ ሓደ ውድድር ኣውዲቕካ ምሕላፍን ኣብ 3 ግጥማት ሻምፒዮንስ ሊግ ኤሮጳን ጥራይ ብምስላፍ ዕድል ረኸበ፣ ሓንቲ ጎል ድማ ኣእተወ። ኣብ ቀዳማይ መፋርቕ ዓመተ ስፖርት 2018-19 ኣብ ሪጂናል ሊጋ ቬስ እንተዘይኮይኑ ኣብ ቡንደስሊጋ ክፃወት ዘይተዓደለ ኣሌክሳንደር ኣብ 11 ፀወታታት 5 ጎላት ብድሕሪ ምእታው ኣብ ካልኣይ መፋርቕ ናይቲ ዓመተ ውድድር ማለት ኣብ ወርሒ ጥሪ 2019 ብልቓሕ ናብ ኔዘርላንዳዊት ክለብ ቪለም 2 ተፀንበረ። ንሱ ኣብ ቦሩሺያ ዶርትሙንድ ዝተሓረሞ ዕድል ምስላፍ ኣብዛ ጋንታ ስለ ዝረኸቦ ተውህቡኡ ከንፀባርቕ ኣይተሸገረን። ከም ውፅኢት ናይዚ ከዓ ቪለም ድሕሪ 2005 ዓ.ም ንፈለማ ግዜ ናብ ግጥም ፍጻሜ ዋንጫ ንግስነት ኔዘርላንድ ንኽትሓልፍ መሪሕ ተራ ተፃወተ። ብዘይካዚ ብ30 መጋቢት 2019 ጋንትኡ ንፎርቱና ሲታርድ 3-2 ብዝተዓወተትሉ ፀወታ ን3 ጎላት ካብ ፍጹም ቅላዕሊ ኢኹ ኣብ መዓለአን ድሕሪ ምውዓሉ ኣብቲ ብኤረዲቪዚ ዝፍለጥ ዝለዓለ ሊግ ናይ ኔዘርላንድስ ኣብ ሓደ ፀወታ 3 ፍጹም ቅላዓት ዘመዝገበ ናይ መጀመርያ ተፃዋታይ ንምዃን በቕዐ። ብሓፈሻ ኣሌክስ ማልያ ቪለም ለቢሱ ኣብ ዘካየዶ 18 ፀወታታት 14 ጎላት ኣብ ርእሲ መቑፃሩ ኣብ 12 ተኸታታሊ ግጥማት 12 ጎላት ከመዝግብ ብምኽኣሉ ኣብ ኔዘርላንድ ብዝኾነ ይኹን ወፃእተኛ ክብፃሕ ዘይተኻኣለ ሓድሽ ታሪክ ሰነደ። ብ12 ሰነ 2019 ሪያል ሶሊዳድ ኣብ ኣሌክሳንደር ልዑል እምነት ብምሕዳር ንዶርትሙንድ 15 ሚልዮን ዩሮ ከፊላ ናብ ስጳኛ ምጻቶ። ንሱ ድማ ፋልማይ ፀወትኡ ኩዕሶን ሰኪዐትን ብምግጣም ውዕለቱ ክኸፍላ ጀመረ። ብዘይካዚ ጋንታ ኣብ ዝገበረቶ 5 መዳለዊ ፀወታታት 4 ጎላት ኣፅሓፈ። ኣብ ቀዳማይ ዓመት ኣብ 45 ግጥማት ሶሊዳድ ዝተኻፈለ ኣሌክሳንደር 16 ጎላት ወፈየ። ኣብዚ ዓመት ሶሊዳድ ንሪያል ማድሪድ ካብ ግጥም ርብዒ ፍጻሜ ኮፓ ዴል ሬይ 4-3 ብዝኾነ ውፅኢት ክትዓልዋን ከላ 2 ጎላት ዘእተወን ንሓንቲ ድማ ፈትፊቱ ዝሃበን ኢሳቅ ነበረ። እታ ጋንታ ቀፂላ ኣብ ፍርቂ ፍጻሜን ከምኡውን ኣብ ፍጻሜን ንሚራንደዝን ኣትሌቲክ ቢልባዎን ረቲዓ ድሕሪ 34 ዓመታት ወናኒት ኮፓ ዴል ሬይ ኣብ ዝኾነትሉ ኣበርክቶ ናይቲ 7 ጎላት ብምእታው ቀዳማይ ደረጃ ዝሓዘ ኣሌክሳንደር ዓብላሊ ምንባሩ ይግለጽ። ኣብ ዝሰዓበ ዓመተ ስፖርት 2020-21 ኣሌክስ ኣብ 44 ፀወታታት 17 ጎላት ኣብ ርእሲ መቑፃሩ ብ21 ጥሪ 2021 ኣንጻር ዴፖርቲቮ ኣላቬስ ኣብ ዝገበሮ ፀወታ ንማዕፆ ተፃይ ጋንታ 3 ግዜ ብምጥሓስ ሃትሪክ ሰርሐ። ብድሕርቲ ኣብ 1949 ማልያ ኣትሌቲኮ ማድሪድ ለቢሱ ሃትሪክ ዝሰርሐ ሄንሪ ካርልሰን ኣብ ላሊጋ ስጳኛ ንመጀመርያ ግዜ ሃትሪክ ዝሰርሐ ሽወደናዊ ተፃዋታይ ድማ ኮነ። ከም ውፅኢት ናይ ብሉፅነቱ ከዓ ኣብቲ ዓመት ዝበለፀ ውልዶ ተፃዋታይ ላሊጋ ተባሂሉ ተሸለመ። ኣብ ዝሓለፈ ዓመተ ውድድር ኢሳቅ ከም ቀደሙ 2 ዓመታት ከምቲ ዝድለ ኣዕጋቢ እኳ እንተዘይነበረ ኣብ 41 ግጥማት 10 ሸቶታት መዝገበ። ኣብዚ ሒዝናዮ ዘለና ዓመተ ውድድር ኣብ ላሊጋ ስጳኛ 2 ፀወታታት ዘካየደ ኣሌክስ ሶሊዳድ ብባርሴሎና 4-1 ኣብ ዝተሳዕረትሉ ግጥም ነታ እንኮ ሸቶ ጋንትኡ ባዕሉ መዝገባ። ኣብዚ ናይ መጀመርያ 2 ግጥማት ንውፅ ፀወታ ዝተፃወተ ኣሌክሳንደር ኣጀማምሩ ተስፋ ዝህብ እናሃለወ ብሃንደበት ሓደ ሓድሽ ነገር ተፈጥረ። እቲ ሓድሽ ነገር ፀኒሕና ክንምለሶ ኢና። ኣሌክሳንደር ኢሳቅ ኣብ ሃገራዊት ጋንታ ሽወደን ቀዋሚ ተሰላፊ እዩ። ክሳብ ሕጂ ነቲ ሃገር ወኪሉ ኣብ ዘሳለጦ 37 ፀወታታት ከዓ 9 ጎላት ከመዝግብ ክኢሉ እዩ። ብፍላይ ዓሚ ካብ 11 ሰነ ክሳብ 11 ሓምለ 2021 ናብ ዝተገብረ ውድድር ዩሮ 2020 ዘረኣዮ ብሉፅ ፀወታን
ከምኡውን ምልከትን ጥበብን ኩዕሶ እግሪ ኣብ ብርክት ዝበሉ ተዓዘብትን ተንተንቲ ኩዕሶ እግርን ዓብዪ ኣድናቆት ረኺቡሉ እዩ። ተኸላኸላይ ክለብ ማንቸስተር ዩናይትድን ሃገራዊት ጋንታ እንግሊዝን ዝነበረ ሪዮ ፈርዲናንድ ኣብቲ እዋን ንኣሌክሳንደር እዚ ቆልዓ ሎማዓንቲ ንተኸታተልቲ እስጳኛ ሕማም መርዘን ይኮይንዎም ውዒሉ ናይ ብሓቂ ኣጨናቂ እዩ። በዚ ዕለት ንምንታይ ናይዚ ዓመት ብሉፅ ውልዶ ተፃዋታይ ላሊጋ እስጳኛ ተባሂሉ ከም ተሸለመ ኣርኢናዩ ብምባል ክንእዶም ከሎ ኣጥቃዓይ ክለባት ሌስተር፣ ባርሴሎና፣ ቶተንሃምን ኤቨርተንን ከምኡውን ሃገራዊት ጋንታ እንግሊዝን ዝነበረ ጋሪ ሊንከር ከዓ ኣሌክሳንደር ኣተኩሮ ብርክት ዝበላ ክለባት ኤሮጳ ክስሕብ ምዃኑ ዝጠራጠር ሰብ ዘሎ ይመስለንን ብሓቂ ፍሉይ ትዕድልቲ እዩ ብምባል መጒስዎ። ጋዜጠኛ ካርል አንካን ተንታኒ ሓበሬታ ማርክ ሬን ብወገኖም ዓሚ ኣብ መርበብ ሓበሬታ ስፖርት ዘኣትለቲክ ኣብ ዘካፈልዎ ንኣሌክሳንደር ዝምልከት ሰፊሕ ትንታነ ብኸፊል ከም ዝስዕብ ኢሎም ገሊፆሞ ነይሮም። ሓድሽ ዓይነት ዘዕበድብድ ታርጌታዊ ኣጥቃዓይ ኣሎ። ልዑል ደረጅኡ ዝሓለወ ኩዕሶ እግሪ ብዝያዳ ኣብ ምስግጋር ምንቅስቓሳት መጥቃዕቲ ኣተኩሮ እናገበረ ኣብ ዝኸደሉ ዘሎ እዋን ብዘይ ካልኣይ ተደራቢ ከም ብሕታዊ ኣጥቃዓይ ንምፅዋት ዘድሊ ባህርያት ዳግማይ ኣብ ምፅሓፍ ይርከብ። ዲድየር ድሮግባ ቅድሚ 10 ዓመታት ኣርሓ ቸልሲ ኣብ ዝነበረሉ ሓደ ካብ ብዙሓት ቅዲ 4-2-3-1 ከምኡውን ከም ናይ መወዳእታ ኣጥቃዓይ ኣብ ውሽጢ ናይ መጋጥምቲ ክሊ ፍጹም ቅላዕ ዝነጥፍ ተፃዋታይ ዘዘኻኸረና እንተኮይኑ ከም በዓል ኣርሊንግ ሃላንድ ዝኣመሰሉ ድማ ኣካል ናይቶም ፀቕጢ ዝገብሩ ዕድላት ዝፈጥሩን ሸቶ ዘመዝግቡን ሓደስቲ ፍርያት እዮም። ናይ ዝመፅእ 10 ዓመታት ኣጥቃዕቲ ጉልበት ዘለዎም ንበሪኽ መስመር ምክልኻል ጥይት ብዝኾነ ቅልጣፈን ሓይልን ዘፍርሱ ክኾኑ ተኽእለሎ። ንሶም ሕቆኦም ንልዳት መጋፅምቲ ጋንታ ሂቦም ጥራይ ዘይኮነ ክፃወቱ ካብ ቅድመ ግንባር ፀቕጢ ክገብሩን ኣብ ርሒብ ቦታታት ኣንጻር ተኸላኸልቲ ክቆራቆሱን እውን ይግብኦም። እዞም ተፃወቲ ካብ ደውታ ነቒሎም እንተወሓደ ንሓደ ተኸላኻላይ ኣብ ብልሒ ብዝተመርኮሰ ምንቅስቓስ ኣሽኪዖም ክሓልፍሉ ዝኽእሉ መጠናዊ ፍልጠትን ሒደት ቴክኒክ በርቃዊ ኣቀላልዓን ክውንኑ እውን ተወሳኺ ተኽእሎ ስለ ዘሎ ንዝረኸቡ ዕድላት ብትሪ ቀሊዖም ይኹን ቦታ ሪኦም ብምህራም ኣብ ማዕላ ከብዕልዎ ብቕዓት ኣለዎም። እዚ ዓብ ሕቶ እዩ። ስለ ዝኾነ እዩ ድማ ዝኾነ ነዚያ ቀዲሙ ዝተጠቕሰ ዝርዝር ረቑሒታት ከማልእ ዝኽእል ተፃዋታይ ጎኒ ጎኒ ከንፈር ከረምጥጥ ዝኽእል መሸጣ ዋጋ ዝጥቀስ። እዚኦም ናይ ኩዕሶ እግሪ ብርቅታት እዮም። እዚ ማለት ከም ሓቂ ክህልው ዘይነበሮም ኣብ ብዙሕ ዘይፍለጥ ቦታታት እንተደኣ ፈቲሽካን ወይ ከዓ ከማና ጽማቕ ፀወታታት ላሊጋ እስጳኛን ሊግ 1 ፈረንሳን እንተደኣ ተዓዚብካን ግን ብጋህዲ ዘለዉ እዮም። ኣጥቃዓይ ሃገራዊት ጋንታ ሽወደንን እስጳኛዊት ክለብ ሪያል ሶሊዳድን ኣሌክሳንደር ኢሳቅ ናይ መጻኢ ወለዶ ካብ ዝኾኑን ነዚኦም ንብሎም ዘለና ዝመስል ተፃዋታይ እዩ። ኣሌክሳንደር ዘለዋወጥን ዘይግመትን ተፃዋታይ ኮይኑ ኣብ ጽቡቕ ቁመና ብዝህልወሉ ናይ ብሓቂ መትሓዚ የብሉን። ንኣብነት ኣብ 14 ታሕሳስ 2020 ኣብ ምኡት ሰዓታት ኣንጻር ባርሴሎና ነጋንትኡ 2-2 ዘመዓራርየት ጎል ምስ እተወ ብድሕሪኡ ዝቐጸለ 12 ፀወታታት 12 ግዜ ንኩዕሶ ምስ ሰኪዐት ጸንቢሩ። ዘንጋር ኣጋር ዝውንን ኣሌክሳንደር ካብ ገለ ንምእማኖም ኣሸገርቲ ዝኾኑ ማኣዘናት ጎል ናይ ምምዝጋብ ብቕዓትን ጥበብን ኣለዎ። ውህደት በርቃዊ ቅልጣፊኡን ምህዞኣዊ ፈጻጽምኦን ነተውህቡ ብዝምልከት ሕቶ ዘእትዎ ኣይኮነን። ብመሰረት ትንተና ስማርት ስካውት ኣሌክሳንደር ብዝሒ ዘለዎ ፈተነታት የካይድ። ጋንትኡ ንጎል ኣብ እትፈጥሮ ዕድላት ልዑል እጃም የበርክት። ብሓፈሻ ንኩዕሶ ኣብ ማእከላዊ ክሊ ፍጹም ቅላዕ ይቕበላ። ብዘይካዚ ብሉፅ ኣሽከዓይን ኮብካብን ኩዕሶ እዩ። ከምቲ ሓደ ናይ ክንፍት ከዓይ ዝገብሮ ነዊሕ ብምጉያይ ኣብ ክንዲ ናብ ቦታ ክሓልፍ ዝፍትን ንመጋጥምቱ ብሓፂር ርሕቀት ናይ ምሽካዕ ዝምባል ኣለዎ። ኣብ ቅድሚት ኮይኑ ብኣድማዕነትን ኣንጻር መጋጥምቱ ፀቕጢ የካይድ። ኩዕሶ ብርእሲ ንምህራም ኣንጻር ከምኡ ነዋሕቲ ዝኾኑ ተፃወቲ ብቐጻልነት ኣይዘልልን እዩ። ኣብ ዘለሉ እዋን እውን ብዙሕ ዕውት ኣይኮነን። እዚ ናይ ኩሎም ብቕልጡፍ ዝዓብዩ ተፃወቲ ሓበራዊ ጎናዊ ሳዕቤን እዩ። እዚ ድማ ዳሕረዋይ ጭዋዳታቶም ልክዕ ከም ካልኦት ደቀቕቲ ተፃወቲ ብጽቡቕ ስለ ዘይምዕብል እዩ። ኣሌክሳንደር ብዝያዳ ከም ኢብራሂሞቪች ክኸውን ዝደሊ እንተደኣ ኮይኑ ነዚ ጭዋዳታት ብግቡእ ከደልድሉ ኣለዎ።
ናብቲ ኣቐዲምና ናብ ዝሓለፈ ሰሙን ሓድሽ ነገር ተኸሲቱ ዝበልናይ ኣጋጣሚ ክንምለስ ብ26 ናሓሰ 2018 ኣብ ውድድር ሬግዮናል ሊጋ ቬስ ናይ ክለብ ቦሩሽያ ዶርትሙንድ ተቐያሪት ወይ ከዓ ካልይቲ ጋንታ ምስ ክለብ ቪደንብሩክ 716 ተዓዘብቲ ዝነበሩሉ ተጋጢመን ነይረን። ኣብቲ ቪደንብሩክ ሓደ ብባዶ ዝዓወተትሉ ፀወታ ድማ ኣሌክሳንደር ኣቓልቦ ተዓዘብቲ ክስሕብ ዝኽእል ምንቅስቓስ ኣየካየደን። ኣብዚ ፀወታ ንቁንጣሮ ተዓዘብቲ ክምስጥ ዘይከኣለ ይስሐቅ ብድሕሪ 4 ዓመታት ልክዕ ንምዃን ዝሓለፈ ሰሙን 26 ናሓሰ 2022 ኣተኩሮ ኣብ መላእ ዓለም ዝርከቡ ማሕበረሰብ ኩዕሶ እግርን መራኸቢ ብዙሃን ስፖርትን ሰሪቑ ዋዕለ። ኣብ ፕሪምየር ሊግ እንግሊዝ እትነጥፍን ልዕሊ 125 ዓመት ዕድመ ዘለዋን ታሪኻዊት ክለብ ኒውካስል ዩናይትድ ብ70 ሚልዮን ዩሮ ከም ዝሸመተቶ ብዕሊ ፍለጠት። እዚ ዋጋ እዚ ኣብ ታሪኽታ ክለብ እቲ ዝኸበረ ዕድጊ ተፃዋታይ ክኸውን እንከሎ ማዕረ ማዕሪኡ ድማ ኣብ ታሪኽ ክለብ ሪያል ሶሊዳድ እቲ ዝኸበረ መሸጣ ተፃዋታይ እዩ። ኣሰልጣኒ ኒውካስል ኤዲ ሆው ንኣሌክሳንደር ኣብቲ ምስ ወልቭስ ብቅድሚ ትማል ሰንበት ዝገበሮም ግጥም ከሰልፎ ምዃኑ ሓቢሩ እኳ እንትነበረ እቲ ተፃዋታይ ብቕልጡፍ ፍቓድ ስራሕ ክረክብ ስለ ዘይከኣለ ግን እቶም ንኽስለፍ ብዓብዪ ህንጥዩነት ተፀቢዮሞ ዝነበሩ ደገፍቲ ኒውካስል ኤርትራውያን ከምኡውን ሽወደናውያን ተዓዘብቲ ኩዕሶ እግሪ ተወሰኽቲ መዓልታት ንኽፅበዩ ተገዲዶም ይርከቡ። እዚ ወዲ 22 ዓመት ተፃዋታይ ፍቓድ ስራሕ ብኣጋ ምስ ዝረክብ ጽባሕ ርቡዕ ሰዓት 10 ምሸት ኒውካስል ናብ ስታዲየም ኣንፊልድ ተጓዒዛ ኣንጻር ሊቨርፑል ላብ ተካይዶ ጽምዶ ክስለፍ እዩ። እቶም ብሃንቀውታ ዝፅበይዎ ዘለዉ ሰዓብቱ ድማ ክእለትን ጥበቡን ኣብቲ ብብዝሒ ተኸታተልቱ ኣብ ዓለም ቀዳማይ ደረጃ ዝስራዕ ሊግ ኩዕሶ እግሪ ፕሪምየር ሊግ እንግሊዝ ንኸስተማቕርዎ ክበቕዑ እዮም። ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ኣብዚ ፈፂምና ኣለና። ዝመፅእ ሰሙን ብካልኦት ትሕዝቶታት ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን ክኾነልና ንምነ።